ናትኪ ዘገርም እዩ ናትኪ ዘገርም እዩ ዘገርም እዩ ዘገርም እዩ ዘገርም እዩ ዘገርም ዘገርም እዩ ዘገርም እዩ ዘገርም። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዚ ዘለናዮ ኩነታት ኣዝዩ ኣገዳሲ ከም ምዃኑ መጠን፣ እቲ ከርእየኩም ሓሲበ ዘለኹ ኣብዚ እዋን እዚ ሕጂ እውን ናይ እስራኤል ኣብ ቴል ኣቪቭ ዝተኻየደ ንርኢ ጸኒሕና፣ ርኢና ኣለና ክሳዕ ክንደይ ዕንወትን ጉድኣትን ወሪዱ ከም ዘሎ። ካብኡ ብዘይስንፍ ድማ ኣብ ስዊዘርላንድ ዝተኻየደ ኣነ ዘይፈለጥክዎ ዝነበርኩ፣ ሓቂ ሓይሽ ኣይፈለጥክዎን ጸኒሐ፣ ደንጉየ እየ ፈሊጠ እቲ ኩነታት። ስለዚ ንዑ እውን ክንርኢ ኢና ሕጂ እንታይ እንታይ ሰላም፣ ሰላም፣ ብምሉእ Just one second. Give me one second. So እዚ ከም ትሪእዎ ዘለኹም ኣብ ስዊስ ሓደ ብርቱዕ ዝኾነ ዴሞንስትሬሽን ተኻይዱ ከም ዘሎ ዝገልጽ ሓበሬታ ርእየ ኣለኹ። ስለዚ ኩሉ ሰብ ክፈልጦ፣ ኩሉ ሰብ ከስተውዕለሉ ስለ ዘለዎ እዩ። ሓንሳብ ጽንሕ ኢለ ከርእየኩም እየ እንታይ ከም ዘጋጠመ። ኣብኡ ቅድሚኡ ግን እዚ ኩነታት እዚ ነፍሲ ወከፍ ሰብ በቲ ዘለዎ፣ ኣብ ምንታይ ደረጃ ኣለኻ፣ ምስ ኣሕዋትካ ዲኻ፣ ምስ ኣዕሩኽትኻ ዲኻ፣ ምስ መሓዙትካ ዲኻ ዘለካ ኩነታት፣ ኩነታት ናይ ኤርትራውያን ካብ ሕማቕ ናብ ዝገደደ ናብ ዝኸፍአ ይኸይድ ኣሎ። ምቅዋም ይኹን ናይ ዘለና ፖለቲካዊ ጸገም ትማሊ ዝተወለደ ኣይኮነን። ንነዊሕ ዝቐጸለ ጸገም ፖለቲካዊ ፍልልይ ከም ዘለና ንርኢ ኣለና። ኣብ ኤርትራ ብርቱዕ ስርዓት ኣለና፣ ዲሞክራስን ፍትሕን ቅዋማዊ መንግስትን ከኣ ንደሊ ኢና፣ ብዙሓት ሰባት ኢና ዘለና ኣብኡ። እዚ ነገር እዚ ግን በዚ ሕጂ ንኸዶ ዘለና ናብ ዝኾነ ይኹን ክንበጽሕ ኣይንኽእልን ኢና። ኣብቲ ተሰዲድናሉ በስመ ኣብ ኢልና ኣብ ዓድና ዘይረኸብናዮ ጸጋታት ኣብ ስደት፣ ብፍላይ ድማ ብዙሕ ስድራ ቤታት ደቆምን ገለመሊኦም ብሰላም ዝነብሩሉ ዘለዉ ዓዲ ኣብኡ መጺና ንገብሮ ዘለና፣ ነቶም ሽግርኩም ርኢና ዕቑባ ሂብናኩም ኣለና ኢሎም ዓዶምን ኩሉ ነገራቶምን ንዝሃቡና ንነብስና ጥራይ ዘይኮነስ ዓዶም ነብርሰሎም ኣለና። ነዚ ዝወርድ ዘሎ ምብራስ ክንትክኦ እውን ኣይንኽእልን ኢና። ስለዚ ነፍሲ ወከፍ ሰብ ነዚ ሕጂ ዝካየድ ዘሎ ኩነታት ብዘለዎ መንገዲ ኣንጻሩ ንኽጉስጉስ። ምኽንያቱ እዚ ዝኸዶ ዘሎ ንመንእሰያት ከምዚ ጌርካ እንድሕር ኣባሪዕካዮ፣ እቲ ጽልኢን እቲ ምስሕሓብን እናጓሃሃርናዮ እንድሕር ከይድና፣ ጽባሕ ንግሆ ናበይ ክበጽሕ ከም ዝኽእል ምግማቱ ዘጸግም ኣይኮነን። Let's look into this one now። ሕጂ እንታይ ኣጋጢሙ ከም ዘሎ ክንርኢ። ሄሊኮፕተራትን ገለመለን መጺአን ከም ዝነበራ ትርእይዎ ኣለኹም ኢኹም። ብርቱዕ ዝኾነ ኣፍራሂ ዝኾነ ኩነታት ተፈጢሩ ነይሩ፣ ግን ክሳዕ ክንዱ እቶም ፖሊስ ቀልጢፎም ሪኣክት ስለ ዝገበሩ ደሓን ኮይኑ። So ኣብዚ ሕጂ እቲ ክላሽ ትርእይዎ ኣለኹምን ሕጂ እቲ ባስ ዝጸንሖ ከርእየኩም ክፍትን እየ። Let's go all the way up። ኣብዚ ዝኾነ ዕግርግር ኣጋጢሙ ከም ዝነበረ ሪፖርት ወፂኡ ኣሎ። So let's have a look። So እቲ ዕግርግር ኣብዚ እውን ጀሚሩ ነይሩ እዩ። ኣውያትን ባእስን ኣብቲ ቦታ ተገይሩ ከም ዝነበረ፣ ከምዚ ትርእይዎ ዘለኹም ኩነታት፣ really, really፣ ኣምላኽ ምናልባት ከምቲ ዘድለዮ፣ ከምቲ ዝተበገሶ ኣይቀጸለን ደኣ ኮይኑ እምበር፣ ናብ ካልእ እውን ክኸይድ ዝኽእል ዝነበረ ኩነታት ከም ዝነበረ ይረኣየካ። ጽንሕ ኢልና እውን እቲ ጽሑፍ ክንርእዮ ኢና። ኣብዚ እውን ጸገም ኣጋጢሙ ነይሩ እዩ። ስለዚ እዚ ኩነታት እዚ ኣብ ኩሉ ቦታታት ናይ ስዊስ ዝካየድ ዘሎ፣ ኣብ ስዊስ፣ ኖ፣ ኖ፣ ኣብ ኩሉ ኩርናዓት ናይ ዓለም፣ ጌጌ፣ ኣብ ኩሉ ቦታታት ናይ ስዊስ ዝብል ዘለኹ፣ ኣብ ብዙሕ ኩርናዓት ናይ ዓለም ኣብ ዝሓለፈ ዊኬንድ ጥራይ፣ ኣብዚኣ ዊኬንድ እዚኣ ዘለናያ ጥራይ፣ ኣብ በርገን፣ ኖርወይ ርኢና ኣለና። ኣብ ቴል ኣቪቭ ከመይ ዝበለ ደማዊ ኩነታት ተኻይዱ ኣሎ ርኢና ኣለና። ከምኡ እውን እዚ ትርእይዎ ዘለኹም ኣብ ዙሪክ ከተማ፣ ዙሪክ ኣብ ስዊዘርላንድ ዝተኻየደ ኩነታት ኢና ንርኢ ዘለና። ብርግጽ፣ ምስቲ ቀዳመ ሰንበት ምዃኑ ከምቲ ዝድለ ንኸምዚ ዝኸውን ኣብ ፓርክ ስለ ዝነበረ ፖሊስ ክሳብ ክንዱ ምድላዋት ስለ ዘይነበሮም ኣብቲ ዘድሊ ኣብ 0 ሰዓት እዮም ነዚ ኩነታት ኦርጋናይዝ ክገብሩ፣ ዓብዪ ባእሲ ከም ዝኽእል ማስ ሽሌግራይ እዚ ብግሩፕ ኮይንካ ትበኣሶ፣ ኩነታት ማለት እዩ። So as you can see ገለ ገለ ስእልታት ክንርኢ ንኽእል ኢና። ገለ ካብቲ ንሳቶም ኣብቲ ዌብሳይት ናቶም ገይሮሞ ዘለዉ ኢና ንርኢ ዘለና። Let's have a look። እዚ ከም ትሪእዎ ዘለኹም እቲ ኩነታት ከይተባእስ፣ ኣብ ሕማቕ ከይበፅሐ ከሎ ኢድ ዘእተውሉ ይመስሉ ኣለዉ እምበር ካልእ ክኸውን ይኽእል ነይሩ። ኣብዚ እውን just if we have another thing, yeah, this is all I can see for now። ቪድዮ እውን ኣላትኒ፣ ሓደ ኣብዚ ዝሰደዳ ርእየ ፀኒሐ፣ ነዚኣ ንራእያ። ድሕሪኡ ኣብ ኣፍሪቃውያን ብዛዕባና ዝዛረብዎ ዘለዉ ከርእየኩም እየ ሓንሳብ። እዚ ትሪእዎ ዘለኹም ሕጂ ብርጌድ ንሓመዱ ኣብ ስዊዘርላንድ ንሶም ተሓቢኦም ክገብርዎ ዝሓሰቡ በዓል ኣብ ምፍሻል ይርከብ ኣሎ። ረእይዎም እዞም ኩሎም ፖላይስ፣ ረእይዎም እዞም ኩሎም ፖላይስ፣ በዚ ረእይዎም ብምሉኦም እዞም ኩሎም ፖላይስ ዕግርግር እናገበሩ እዮም ዘለዉ። እዚ ኩሉ ሰራዊት ናትና ከዓ ብድሕረይ ኣሎ። ምክንያቱ ቪድዮ ምስኣል ስለ ዘይፍቀድ ኣነ ክስእል ኣይደለኹን። እዚ እቲ ቀንዲ ናይ ፖሊስ ሓላፊ ኣብ ስዊዘርላንድ እዩ። ባዕሉ መፂኡ ኣሎ፣ እቲ ጀነራሎም ሲቪል ገይሩ እዩ መፂኡ ዘሎ። እዚኦም ከዓ ቡምባ ዘንብዕ ጋዝ ሒዞም ይፅበዩ ኣለዉ ክትኩሱ። ምኻድ ኣቢናዮም። እሶም እቶም ህግደፍ ክገብርሉ ዝተሓሰበ ከዓ ተዓፅዩ ኢሎምና። እዚ ኣዳራሽ እዚ እዩ ነይሩ፣ ኣብዚ ላዕሊ ገዛ ኣብ ካልኣይ ደርቢ። ተረዲኹምኒ? ስለዚ ኣጆኹም ኣጆና፣ ብርጌድ ንሓመዱ ብዝኸደ So ሰሚዕኩም ኣለኹም እታ ኩነታት ከመይ ከም ዘሎ። ንሓድሕድካ እናሰለኻ ልክዕ ከምዚ ብርቱዕ ግንባር ተፍርስ ዘለኻ ወይ ከምዚ ቅያ 18 ደቓይቕ ኣብ ሰምበል ዝፍፀም ዘሎ ንሓድሕድካ ፌስቲቫል ገይሮም ኣሕዋት ኤርትራውያን ብሓደ ኮፍ ኢሎም ከይፃወቱን ከይስሕቁን ብሓደ ንኸይውዕሉ ክሳብ ክንድዚ ብዝዓጠቐ ፅልኢ ዝተበገሰ፣ ኣይናይ ድፋዕ ወይ ኣይናይ ወተሃደራዊ ስርሒት ንምፍሻል እዩ ክሳዕ ክንድዚ ትብትብ ዝግበር ዘሎ። እዚ ብትኽክል ካልእ መግለፂ ክወሃቦ ኣይክእልን እዩ። ኣብ ህልኽን ኣብ ፅልእን ዝተመርኮሰ ምዃኑ ካብ ፖለቲካ እውን ፈሊና ክንሪኦ ክንክእል ኣለና። ብርግፅ ኣብ መንጎ ደገፍትን ተቃወምትን ዘሎ ጋፕ ኩሉ ሰብ ዝስሕቶ ኣይኮነን። ብርቱዕ ዝኾነ ጋፕ ኣሎ። እዚ ዝግበር ዘሎ ደድሕሪኦም ኣብ ዝኸድዎ ቦታ ድዩ ኣብ ገለ እናኸድካ ደርፊ ናይ ኤርትራ ከይገብሩ ወይ ብሓደ ንኸይገብሩ ክሳዕ ክንድዚ ትሃድኖም ዘለኻሲ፣ እሞ ኸዓ ነዞም ሃዲንካ ዲሞክራሲ ከተምፅኣሎም ትሓስብ እንተለኻ፣ ምስ ነብስኻ ቁሩብ ዕላል ከድልየካ እዩ ክብል ይደሊ። ምኽንያቱ ልክዕ ከምቲ ንስኻትኩም እቶም ደለይቲ ፍትሒ ትብሉ ዘለኹም፣ ንስኻትኩም በዓል ጌርኩም ደርፊ ኣይትገብሩን ወይ ኣይትስዕስዑን ማለት ኣይኮነን፣ ወይ ናይ ትግራይ ደርፊ ኣይትውልዑን ማለት ኣይኮነን። ትውልዑ ኢኹም፣ ክንደይ ግዜ ርኢናዮ ኣለና። ስለዚ ንስኻ ክትገብር ከለኻ ጓይላ ሓላል፣ ንሳቶም ክገብሩ ከለዉ ሓራም ዝገብር ምኽንያት እውን የለን። ስለዚ ወይ ክልቴኻ ክትገብር የብልካ፣ ዋላ ክልቴኻ እውን ምርጫኻ እዩ ክኸውን ዘለዎ። ንስኻ ጓይላ እንተዘይደሊኻ ወይ ጓይላ ክግበር እንተዘይደሊኻ፣ ኢንፋክት ኣብዚ ለንቀነ ዝሪኦ ዘለኹ ድማ ኣብዚ ናይ ደለይቲ ፍትሒ ዝበሃል ቦታታት በዓላት ዝገብርዎ ደርፍታት ልክዕ ከምቲ ናይ ሳሕል እዮም ዝገብሩ ዘለዉ። ከምቲ ናይ ሰውራ ናይ ኤርትራ ዝነበረ ደርፍታት እዮም ዝገብሩ ዘለዉ። ስለዚ ንምንታይ ኢኻ ነዚኦም ኣብ ሓደ ቦታ ኮይኖም በዓሎም ከየብዕሉ ወይ ብሓደ ንኸይውዕሉ ክሳብ ክንድዚ ትሃድኖም ዘለኻ? ዲሞክራሲ ከተምፅኣሎም፣ ፍትሒ ከተምፅኣሎም ስለ ዝደለኻ ድዩ? I don't think so። ምኽንያቱ ንሰብ ብሓይሊ እናሃደንካ ኣብ ዓዲ ሕጊ፣ ኣብ ዓዲ ፍትሒ ክገብርዎ ዝግብኡ፣ እዚ ኩሉ በዓላት ጠጠው ዝብል ዘሎ ስለ ዘይግብኦም ኣይኮነን ጠጠው ዝብል ዘሎ። ዘየድሊ ባእስን ዕግርግርን ከይመፅእ፣ እቲ መንግስቲ ድማ ንዑ ክቆፃፀር ዓቕሚ ስለ ዘይብሉ እዩ እቲ ፌስቲቫላት ጠጠው ዝብል ስለ ዘሎ እምበር መሰል ስለ ዘይብሎም ኣይኮነን። ስለዚ ንመሰልን ንፍትሕን ዝቃለስ ሰብ ብከምዚ መንገዲ ዓቢ ውፅኢት ንሃገር ደረጃ ከምፅእ እየ ዝብል እንተሎ ብኣይ ብናተይ ርድኢት ኣብሰሉት ጌጋ እየ ዝብሎ። ስለዚ እቲ ካልእ ናባኻትኩም ይገድፎ። ሕጂ እዚኣ ሕጂ ትርእይዋ ኣብ እስራኤል እዩ እዚ። הגיעו המתנגדים, תומכי שלטון, יוצא בשגרירות האמריקאית. חיכו לבוא, להגיע לפה בשביל לעשות את האירוע. המתנגדים הגיעו ב-600, הגיעו כמה מאות, נפרסו פה, נפרסו בצד השני של So ናቲ ቦታ ዕንወት ዝወረደሉ እናዞሩ ይርእዩ ኣለዉ። ኣብዚ እንታይ እንታይ ከም ዘጋጠመ እቶም ፖሊስ ብሓደ መፂኦም ዝዕዘቡ ኢና ንርኢ ዘለና። እቲ ብርግፅ መግለፂ ዘድልዮ ኣይኮነን። እቲ ወሪዱ ዘሎ ዕንወት ተራ ነገር ከም ዘይርእይዎ፣ ዳርጋ ንመብዛሕትኡ ግዜ ሓንቲ ናይ BBC ጋዜጠኛ ወይ ሪፖርተር ክትገልፆ ከላ ኣብቲ ናይ ፍልስጤም ምስ እስራኤል ዝበኣስሉ ዝነበሩ ቅድሚ ክንደይ ዓመታት ዝተራእየ ደረጃ ጎንፅን ዕንወትን ኢና ንርኢ ዘለና። ስለዚ እዚ ዝኾነ ፖሊስ ክፅበዮ ዘይከኣለ ወይ ድማ ንከምዚ ዓይነት ፀገም ንምምካት ዘድሊ ምድላዋት ክገብሩ ከም ዘይከኣሉን ነዚ ድማ ዝኾነ ነገር ክገብርዎ ከም ዘይበቅዑን ንርኢ ኣለና። ሕጂ ሓንቲ ኣዝያ ተደንጹ ነገር ከርእየኩም እየ። ሓደ ኣፍሪቃዊ ነዚ ቦታ እዚ ደድሕሪ እዚኦም ፖሊስ ካልእ ግዜ መፅዩ ስኢልዎ ኣሎ ካብ እስራኤል ኣብ ቴል ኣቪቭ። እንታይ ኢሉ ክንርኢ ኢና፣ ምክንያቱ መታን ክርዳኣና። ፅንሕ ኢሉ እውን ናይ ኣርቲ ሪፖርት ዝነበረ እውን ከርእየኩም ክፍትን እየ። ስለዚ we have to be careful፣ ነዚ ኩነታት ከም ዘለዎ ክንወስዶ ኣለና። ተዓዊተ ስዒረ ብክልቲኡ ወገን እዩ ዝበሃል ዘሎ። ኣይናይ ተዓወት ኣይናይ ትስዕረት፣ መን እዩ ተዓዊቱ መን እዩ ስዒሩ፣ ብኸመይ ኢኻ ትልክዖ ዘለኻ ተዓወት? ስለዚ እቲ ፍርዲ ናባኹም ይገድፎ። ከም ትሪእዎ ዘለኹም ብሄሊኮፕተራትን ብኩሉ ዓይነት መከላኸልን ዝወፈረ እዩ ነይሩ። Now let's listen to this one. Look at this. There's broken glass everywhere. People cars were destroyed. But can't people protest without destruction? This is where I don't get it. I don't get it. This is where I don't get it. You don't destroy people that accommodate you in their country. I don't እንታይ ይብል ኣሎ እዚ ኣፍሪካዊ? ብዙሕ እውን ሸር ክገብርዋ ሪኢኹም ኣለኹም ትኾኑ። እንታይ ይብል ኣሎ? ኣነ ዘይተረዳእኒ ሓደ ነገር ኣሎ። ከየዕነኻ፣ ከየበላሸኻ፣ ከየብረስካ ከለኻ ሰላማዊ ሰልፊ ክግበር ስለ ዘይከኣል ድዩ? ከምኡ ስለ ዘይተኻለ ድዩ ከምዚ ክኸውን ክኢሉ ይብል ኣሎ። ስለምንታይ እቲ ነቶም ኣብ ግዜ ሽግርካ ተቐቢሎም ዕቑባ ዝሃቡኻ፣ ንኽትነብር መሰል ዝሃቡኻ ብከምዚ መንገዲ ትፈድዮም፣ ነቲ ትሕተ ቅርፂ ናቶም ተብርስ ይብል ኣሎ። ንስማዕ። I think it's a good idea to destroy the property of the people that accommodate you in their country. I'm being honest with you guys. If you want to protest for your rights, yeah, you can protest for your right. But when it comes for destruction, destroying, look at the restaurants over there, look at the police car, look at the bar over there. There is a club. Everything was destroyed. Even the police cars were destroyed. This is unacceptable for me. Of my own opinion, this is not acceptable. When you check here, you are going to see a lot of broken glasses. Broken glasses. For those of you who are just joining me, you can rewind the video from beginning. So እንታይ ይብል ኣሎ? እዚ ርእዮ ዘለኹ ብናተይ ርዲትን ብናተይ ኣተሓሳስባን ኣብ ኩሉ ደረጃ ዕንወት ደኣ እምበር ዝኾነ ይኹን ጽቡቕ ነገር ኣይረኣኹን። ስለዚ ንመሰልካ ትቃለስ ተለኻ፣ ንናትካ ዝመስለካ መሰል ናትካ ንክትሓትት ክትቃለስ ከለኻ ግቡእ ይርዳእኒ ይብል ኣሎ። ነቲ ዘንበረካ ዓዲ ግን ትሕተ ቅርፂ ናቱ፣ ገዛውቲ ናቱ፣ ክለብ ናቱ ኣይተብርስን ኢኻ እናበለ እዩ ዝዛረብ ዘሎ። ንዓ ንስማዕ ሓንሳብ። So I went up there, restaurant, bar. In fact, they destroy a lot of things there. Seriously, I don't think this is a good idea for the Eritreans. Seriously, you can't do this in any other country in Middle East. Seriously, you have the right to protest. You have the right to protest and let your voice be heard as a democratic country. You are not a citizen of the country in any way. You are just a refugee who came to the country seeking for help, and you don't tell the country how to rule their country. I'm telling you, I say this all the time. እንታይ ይብል ኣሎ? ብዘየገድስ እዚ ጌርኩሞ ዘለኹም ኣብ ዝኾነ ሃገር ቅቡል ኣይኮነን። ቀዳማይ ነገር ከም ስደተኛታት እውን ዝተቐበልኹም ስደተኛታት ኣይኮንኩምን፣ ተዓቒብኩም ጥራይ ኢኹም ዘለኹም ኣብዚ። ስለዚ ኣብ ዝኾነት ሃገር ነቲ ዝሃቡኻ ሕጊ በቲ ናቶም ኣካይዳ ኣብዚኣ ሰላማዊ ሰልፊ ግበር ጥራይ ኢሎም ተፍቂዶምልካ ንሳ ጥራይ ኢኻ ክትገብር ዘለካ። ካብኡ ሓሊፍካ ከምቲ ንዓኻ ዝመስለካ ነቲ ሕጊ ናይቲ ሃገር ጥሒስካ ትገብሮ ኣብ ዝኾነት ሃገር ክትገብሮ ኣይትኽእልን ኢኻ እናበለ መረረ ናቱ እዩ ዝገልጽ ዘሎ። ንስማዓዮ እስከ ንእሽቶ። Some of you should just rewind the video. I can't go back there now. The police allowed me to do that because I'm not Eritrean. He asked me, "What am I looking for here?" I said, "Oh, I'm here to make a news." He said, "Okay, where are you from?" So I told him I'm from Nigeria. That's all I could tell him on emergency. Even though I'm a Biafra, I'm not a Nigerian, but that's another way of letting him know where I actually come from. So he allowed me, he said, "Okay, you can and go free." But all this thing now, e go make this country come dey vex with our black people again. You don't understand. Yeah, you can protest, But don't overdo things. This is a country that welcome you and put you, they can't give you everything. There's no way a country will love you more than their people. And I say this all the time. In years to come, our children wey we dey born for abroad, one day, they will deny them their papers and send them back to Africa. Trust me, if you like, make you born that your እንታይ ይብል ኣሎ? ንዓይ ኣብዚ ቦታ ክቐድሕ ዘፍቀዱለይ ኤርትራዊ ስለ ዘይኮንኩ ወይ ካልእ ኣፍሪቃዊ ስለ ዝበልኩ ሓቲቶም እዮም የሕሊፎምኒ ይብል ኣሎ። እዚ ትገብሮ ዘለኻ ሓንቲ ሃገር ገለ መሰል ክትበካ ከላ ኩሉ ትደልዮ ተማልኣልካ ማለት ኣይኮነን። ካልኣይ ድማ ልዕሊ ዜጋታቶም ከፍቅሩኹም ኣይትጸበዩ። ስለዚ እዚ ጌርኩሞ ዘለኹም ንዓኹም ጥራይ ዘይኮነስ ንዓና ንኣፍሪቃውያን ንብምልእና ዝሃሲ ነገር እዩ። ስለዚ እዚ ትገብርዎ ዘለኹም እዚ ተገይሩ ዘሎ ዓቢ ክሳራ ዓቢ ሃስያ ንኩልና ምዃኑ እናበለ ምኽንያቱ ንብዙሓት ሰባት ክጸሉ እዩ። እዚ ናብ ኤርትራውያን ጥራይ ሪኦም ከማን ክሓልፍዎ ኣይክእሉን እዮም እዩ ዝብል ዘሎ። ንኻልኦት ኣፍሪቃውያን እውን ክልክመና ይብል ኣሎ። Children make it be 10, 100. Everything is on record. They know where you come from. When you are no more, in years to come, if we don't fix Africa, trust me, brother, trust me, one day the children wey we born keep for abroad, they go deny them visa one day. I mean, they go deny them their papers one day and send them back to Africa. Now, the restaurant owners, the car owners, they don destroy many cars there. They destroy a lot of cars. They destroy people business. I don't think this is acceptable for me. And this country, they even manage. I don't think they kill anybody sef. With all the things wey they do, I do not think that anybody is in a coma. You know? So I want to burst to the other side. I'm on our Eritrean people. So እንታይ ይብል ኣሎ? እዚ ንሪኦ ዘለና ብዙሕ ገዛውቲ፣ ብዙሕ መኻይን፣ ብዙሕ ፕሮፐርቲ፣ ከምኡውን ትካላት ናይ ሰባት ተዓፅዩን ተሃስዩን ኣሎ። በዚ ንገብሮ ዘለና እዚ ሕጂ ዝግበር ዘሎ ንሳቶም ወላ ንዓና ጥራይ ዘይኮነስ ንዝቕፅል ወለዶ ካልኦት ኣፍሪካውያን ኣፍሪካ ክሳብ ዘይተዓረየት ናብዚ ክስደዱ ተኮይኖም ቪዛ ክህብዎም ኣይኮኑን። ስለዚ እዚ ዝግበር ዘሎ እዚ ካብ ሕጊ ወፃኢ ዝግበር ዘሎ ንዓኻ ጥራይ ኣይኮንካ ክትሓስብ ዘለካ፣ ንብዙሓት ኣፍሪቃውያን ክልክም ዝኽእል ተግባር እዩ እዚ። በዚ ተበጊሶም እስራኤላውያን ኣብ ልዕሊ ኣፍሪቃውያን ክገብርዎ ዝኽእሉ ናይ ኢሚግሬሽን ይኹን ገለ መቸም ኣፍሪቃዊ በቲ ኮይኑ በቲ ንክስደድ ስለ ዝግደድ እዚ ነገራት እዚ ድማ ነቶም ካልኦት ኣፍሪቃውያን ቪዛ ንኸይረኽቡን እቲ ዕድላት ናብዚ መፂኦም ክሰርሑሉን ክዓብዩሉን ክመሃሩሉን ዝኽእሉ ከም ዝንፈጎም ኢኹም ትገብሩ ዘለኹም እናበለ መረሩ ይገልፅ ኣሎ። You know, Eritrean people, you can't differentiate them from, what do you call it, the Arab. There's no different from Arab because they speak Arab, you know, they are just mixed up, but they speak Arab. It's easy for them to learn this Israeli language, you know. Thank God they didn't destroy anything here. But at the other side, they destroy a lot of things. Look at securities and police. They came to observe. This side is still free. So እንታይ ይብል ኣሎ? እቲ ኣብ በዚ ወገን እዚ ደሓን ዝኾነ ብዙሕ ዕንወት ኣይወረደን እናበለ ይኸይድ ኣሎ። ንውሕ ዝበለት ቪድዮ ስለ ዝኾነት ሕልፍ እናበልና ክንርኢ ኢና። Angry, those men, the two of them, I think those big guys were the owner of that business. They were so, and it's a club. Their own is a club. It's a big club there. It's a very big club over there, you know. אנחנו בלאגן, אה? יא, הרבה בלאגן היום. שמה. כן. כן. Что ж там вместе вышли, так бы и не заметили. No, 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 no. Me, I can't accept it. You can't do this in Africa and go free. You destroy people's business. Look at here. Look at even here. Even here they destroy. Look. Huh? כן. It's not good. Seriously, for me, you don't destroy people's property. Wetin concern, okay, wetin concern this owner of this business with whatever you're doing with the police or the government? Huh? Now they are going to take the anger on us. Yeah. They're going to take the anger on us. Oga, trust me. If you dey Israel, you dey watch me now. October. Eh? እንታይ ይብል ኣሎ? ብዙሕ ትካላት ተሃሪሙ ኣሎ። እቲ ኩነታት ክንሪኦ ከለና፣ እዚ ሕጂ እዚ ንስኹም ጌርኩሞ ዘለኹም፣ እቲ ሕርቃን ናባና እዮም ከውፅእዎ። ንኩሉ ጸሊም፣ ንኩሉ ኣፍሪካዊ ወኪሉ ይዛረብ ዘሎ እሱ ናባና እዩ ክወፅእ። ንኩልና ማዕረ ስለ ዝርእዩና፣ ስደተኛታት ስለ ዝኾኑ፣ ከምዚ ስደተኛታት ናይ ኤውሮጳ እውን ስለ ዘይኮነ፣ ኣብ እስራኤል ብዙሕ ግዜ ከምዚ ናይ ኣብዚ ዓዲ፣ ኣብዚ ኤውሮጳ ይኹን ኣሜሪካ፣ ካናዳ፣ ገሌና ዜግነት ዘለና፣ ገሌና ድማ ብቁዕ ወረቐት ዘለና፣ ኣብቲ ዓዲ እቲ ከምኡ ኣይኮነን። ስለዚ እዚ ተገይሩ ዘሎ ብዙሕ ሃስያ ክፈጥር ከም ዝኾነ ኣብቶም መንእሰያት፣ ኣብቶም ኤርትራውያን ጥራይ ዘይኮነ፣ ኣብ ልዕሊ ኤርትራውያን ቀንዲ፣ ካብኡ ንላዕሊ ግን ነቲ ካልእ ዜጋ ኣብቲ ዓዲ ዝንበር፣ መብዛሕትኡ ግዜ ከምዚ ከጋጥም ከሎ እንታይ እዮም ዝብሉ? ኣብ ኩሉ ስደተኛታት እዮም ከላግብዎ ዝፍትኑ። ኩልና ንነብረሉ ዘለና ኢና። ጌጋ ከጋጥም ከሎ ሓደ ኤርትራዊ እንተገይሩ ንብምሉእ ክስቶ ኢሎም ሽሙ ጸዊዖም ኣይኮኑን ዝዛረቡ። ኤርትራዊ ከምዚ ገይሩ እዮም ዝብሉ። ኣብ ዝኾነት ሃገር ትፈልጥዎ ኢኹም እዚ። ስለዚ፣ ወዲ ዓዲ ኮይንካ፣ ሓደ ኤርትራዊ ኣብ ማራቶን ተተዓዊቱ ወዲ ዓዲ እዮም ዝገብርዎ። ሓደ ኤርትራዊ ወይ ካልእ ኣፍሪቃዊ ገበን ተፈጺሙ ግን በታ ሽም ዓዱ ገይሮም ነታ ሽም እቲ ዓዲ ንኹሉ እቲ ስደተኛ ከም ዝህረም እዮም ዝገብሩ። ኣብዚ እዋን እዚ ድማ ኣብ ኩሉ ሃገራት ከም ንሪኦ ዘለና እቶም የማናዊ ክንፊ፣ እቲ ራይትስ ዝበሃሉ ስደተኛታት ዘይፈትዉ ብዙሕ ግዜ ንሳቶም እናሓየሉ ዝመፅሉ ዘለዉ ግዜ ኢና ዘለና። ስለዚ ናበይ እዩ ክወስደና እዚ ንገብሮ ዘለና ጎነፅ? ንእሽተይ ክንሰምዖ እሞ ድሕሪያ ደላ ክርእየኩም ክንውድእ ኢና። October, make una dey careful of October. After they don celebrate their New Year finish, though Israel is not that bad, but this is just an information. You should all be careful. Because of these people, you see them. So, to my humble opinion, what they did is not okay. The asylum seekers protesting against the Eritrean government were confronted by pro-regime supporters and Israeli police using tear gas. 30 law enforcement. A warning, you might find the following images disturbing. Loud blasts were heard amid the chaos and foot the riots. ከመይ ኢኹም? ደሓን ዲኹም? ሎማዓንቲ ሓንቲ ንእሽተይ መልእኽቲ ኣላትኒ ነዞም ሰባት እዚኦም። ሎማዓንቲ መዓልቲ ልደቶም እዩ። ጆን ብላክ፣ ሰልጠነ፣ እቲ ካፒተን ሓንኳል እግሩ ከዓኒ፣ ንኽልቲኦም ሰለስቲኦም ካልኦት እውን ኣለዉ ሽሞም ዘይፈለጥኩም። እንቋዕ ሓጎሰኩም። ሎማዓንቲ፣ ዝርእ ዝነበርኩሞ ጽልኢ ሎማዓንቲ ማሉ ወሊዱልኩም ኣሎ። ኣሕዋትና ነንሕድሕዶም ከምቲ ትደልይዎ ኣብ ጋህሲ ክኣቱ ኣለዎ ህዝቢ ኤርትራ ትብሎ፣ ከምኡ ኣሕዋትና ሎማዓንቲ ደሞም ተኻዕዩ ኣብ እስራኤል። ከምቲ ኣብ ኤውሮጳ ኣንስቲ ዝጸናሕኹም፣ ኣብ እስራኤል ከኣ ኣንስቲ ዝጸናሕኹም መሲልኩም ነይሩ። ኣጋጣሚ ግን ኣሰብኡት ጸኒሐኖምዎም። ኣብ ልዕሊኡ ኮላይ እቲ ወተሃደር ናይ ኣሜሪካ፣ ናይ እስራኤል እቶም ፖሊሳት ከኣኒ ንሕስያ ስለ ዘይብሎም ከኣኒ ነቶም ተቃወምቲ ኣሕዋትና ከኣኒ ኣይ ህይወት ኣይ ሞት ገይሮሞም። እቶም ደገፍቲ ኣሕዋትና እውን ከምኡ ነንሕድሕዶም ተሃራሪሞም ማለት እዩ። ሶ ኣነ በትን በትን ኣይሕጎስን እየ። ክልቲኦም ኣሕዋተይ እዮም። ኣብ ቫይለንስ ኣይኣምን እየ፣ ኣብ ምትህርራም ኣይኣምን እየ፣ ኣብ ምቅትታል ኣይኣምን እየ። ሰብ መሰል እዩ መንግስቲ ክድግፍን ክቃወምን፣ ግን ንኻልእ ሰብ ክሃርምን ንኻልእ ሰብ ብሓይሊ ክኣቱን ግን ዘይቅበሎ ነገር እዩ። ካብ ክልቲኡ ወገን እየ ዘይቅበሎ። ግን ከምቲ ኣብ ኤውሮጳ ኣንስቲ ዝቐጥቀጥኩም፣ ኣንፎርቹነትሊ ኣብ እስራኤል ከምኡ ኣይሰለጠኩምን። እንታይ እየ ክብል ዝደሊ ግን ኣብ መጠረሽትኡ ነቶም ተቃወምትን ደገፍትን እዚ ንሳቶም ዝምነይዎን ዝደልይዎን ኢኹም ትገብሩ ዘለኹም። ህዝቢ ኤርትራ ከም ሩዋንዳ ኮይኑ ደም ደም እዩ ንኽተርፍ ኢሎም እዮም ኣብ ሶሻል ሚድያ ስምዒታዊ ዝኾነ ነገራት ካብ ሰቦም ንላዕሊ ከም ዝተተንከፉ፣ ካብ ሰቦም ንላዕሊ ሽግር ከም ዝወረዶም፣ ዝኾነ ሰብ ሓቂ ክዛረብ ከሎ ሽሙን ደይሽሙን ሂቦም ኣጸሊሞም ከርሕቕዎ ዝፍትኑ ዘለዉ ንሳቶም ፍትሒ ደልዮም ደይኮኑ፣ ፍሉይ ሓሳብ ደልዮም ደይኮኑ፣ ነንሕድሕድና ክንቃተል፣ ክንመውት፣ ክንደሚ ከለና ንሶም ቺርስ እንዳተባሃሉ ብውሽጢ ገንዘቦም እንዳቆጸሩ እዮም ዝኸዱ ደለዉ። ሶ ፕሊስ ንሕና ንንቃሕ፣ ተቃዋማይና ደገፍና ብሓንሳብ ተኣኪብና ነዚኦም ብጠበቃ ጌርና እስቲህና ላዕለይ ክነብሎም ንኽእል ኢና። ዳህላክ ግበርዮ ክሰስዮም እንድሕር ኢልኩምኒ ብሓንሳብ ኮይና ካብትን ካብትን ሓገዝ ከይደለና ተቃዋሚና ደጋፊና ነዚ ዝዘርእዎ ዘለዉ ዘረባታት ኣተርጒምና ብጠበቃ ቤት ፍርዲ ተትወስዶም ኔርና ኣብ ካልእ ምእተናዮም ኔርና። ንሕና ሓሚቕና ኣለና። ሶ ፕሊስ እንድሕር ደኣኒ ነዚ ዳህላክ ግበርዮ ትብሉ ኮንኩም ኣብዚ ኮመንት ሓደ ሓደ ጸሓፉ። ነቲ ካፒተን ይኹን ነቲ ካፒተን እሞ ኣብቲ ስርሑ ከይደ ኣብቲ ናይ ኣሜሪካ ኣብ ውትድርና እዩ ዝሰርሕ እዩ ዝብል ኣሎ። ኣብ ውትድርና እንዳሰርሖ ከሎ እቲ ሱ ዝዛረቦ ኣተርጒመ ብሕልፍቶም ፖሊስ መሓዙተዮም ኣይትንክፉንን እዮም ምሳዮም ውትድርና ነይሮም ገለ ድብሎ እቲ ቪድዮ ብምሉእ ሴፍ ገይረ ኣለኹ። ብምሉእ እሱ ዝዛረቦ ብምሉእ እቲ በዓል ጆን ብላክ ዝዛረቦ ብምሉእ ኣርካይቭ ገይረ ኣለኹ ኣነ። እንድሕር ዳህላክ ሓፍተይ ግበርዮ ትብሉ ኮንኩም ተን መንእሰያት ባዕልና ተቃወምቲ ንኹን ደገፍቲ ንኹን እዚ ኣብ ሶሻል ሚድያ ዝዘርእዎ ዘለዉ ፅልኢ እዩ ኣብ ባይታ ዝወርድ ዘሎ። ኣብኡ ከይዶም ኣይኮነን ዝቃወሙ ዘለዉ። ኣብዚ መፂኦም ዝገብርዎ ዘለዉ ብሕጊ ኣይፍቀድን እዩ። ሰላማዊ ሰልፊ ክገብሩ ከም መሰሎም እዩ። ንመንግስቲ ክቃወሙ መሰሎም እዩ። ከም ድሌቶም መብቶም እዩ እሱ። ንሰባት ክሃርሙ፣ ንሰባት ከሸብሩ፣ ንሰባት ከፈራርሑ ግን መብቲ የብሎምን። ግደፎ ተቃዋማይ ኩን ደጋፋይ ኩን ከም ወዲ ሰብ ነፃ ኮንካ ክትነብር ኣብዚ ትነብረሉ ዘለካ ዓዲ በቲ ናይቲ ሕጊ ናይቲ ዓዲ ክትነብር ይመሰልካ። ሕጊ ናይ ኤውሮጳ ይኹን ሕጊ ናይዘን ሃገራት ንነብረለን ዘለና ከዓኒ ዲሞክራሲያዊ ሕጊ እዩ። ዲሞክራሲያዊ ሕጊ ስጋዕ ዝኾነ ኣብቲ ትሕቲ ዓዲ ሃገር ንነብረሉ ዘለና ራይት ስለ ዘለና ኣብቲ ንነብረሉ ዓዲ ንሕና ነንሕድሕድና ተጠማሚርና ካብ ናይ ዝኾነ መንግስታዊ ሓገዝ ከይገበርና ባዕልና ኣብ መንጎና ጠበቓ ጌርና ነዞም ሰባት እዚኦም ዳህላክ ግበር የበሉኒ። ግዜን ዓቕልን እዩ ዝወስድ እምበር ናትኩም ደገፍ ከዓ የድልየኒ እምበር ኣነ ካብዚ ንሆላንድ ከይደ ካብዚ ንኣሜሪካ ከይደ ከመይ ደኣ ኣምሰሉ ጠበቓታት ሒዘ ነዞም ሰባት እዚኦም ቃቕ ከብሎም ይኽእል እየ። ሶ ጋይስ ነዚ ኮሚኒቲ ናህና ካብ ደገ መፂኡ ሰብ ከዕርየልና ኣይንፀበ። ባዕልና ኢና ንዕርዮ። ተቃወምትና ደገፍትና እንድሕር ደኣ ብሃገርናን ብህዝብናን ፍቕሪ ንነድድ ኮይና ነዚኣቶም ምሒና ካብ ህይወትና ክነውፆም ወላ ሓንቲ ፀገም የብሉን። እቲ ፅልኢ ኣብ ኦንላይን እዮም ዝዘርእዎ። እቲ ቪድዮታት ሒዝናዮ ኣለና። ብሕጊ ፍሪደም ኦፍ ስፒች ሊሚት ኣለዎ። እቲ ሶም ዝዛረብዎ ገበን ስለ ዝኾነ ግዜ ደኣ ወስድ ኮይኑ እምበር ብቤት ፍርዲ ጌርና ብጠበቓ ጌርና ብስነ ስርዓት ጌርና ኣብ ውሽጢ 2 ዓመት ካብ ሶሻል ሚድያ ገጾም ከም ዘይቅልቀሉ ክንገብሮም ንኽእል ኢና። እዚ ግን ኣነ ንስኻን ምስ ንሰምር እዩ። ኣነ ንስኻን ብዘይ ቫዮለንስ ብዘይ ከምዚ ካብ ሕጊ ብዘይ ወፃኢ መንገዲ ከይድና እንድሕር ጌርናዮ ብሕጊ ተኾይኑ ክንዕወት ንኽእል ኢና። ኣነ ከምኡ ንግበር ምበልኩ። ኣብዚ ክሽበር ኣይደልን እየ፣ ክሽገር ኣይደልን እየ። ማንም መንእሰይ ከም ደስ ዝበሎ ክነብር እየ ዝደሊ። ምክንያቱ ኣነ ከም ብሪቲሽ ጓል ኣንስተይቲ ኣብ ኣሜሪካ ዝቕመጥ ፓስፖርት ናይዚ ዓዲ ዘለኒ፣ ከም ኩላትኩም ኣብ ካልእ ዓዲ ትቕመጡ ዘለኹም በቲ ናይቲ ሕጊ ዓዲ ኢኹም ትኸዱ። በታ ናይታ መሬት ሕጊ ብኣ ክንከይድ እዩ ዝግባኣና። ሶ ዳህላክ ንግበሮ እንድሕር ደኣ ኢልኩም ኣብዚ ኮሚኒቲ ፈጢርና ብሓንሳብ ኮይና ፔቲሽን ጌርና እዞም ሰባት እዚኦም ክንከሶም ንኽእል ኢና። ክንከሶም ከለና ግን እቲ ኩሉ ዝዛረብዎ ብፕሮፌሽናል ዝኾነ ክስታይ ተተርጊሙ ክስታይ ክኸውን ኣለዎ። ነቲ ካፒተን ኣሜሪካ እሞ ኣብ ካፒተን ኣሜሪካ ወነቢ እቲ ሓንኳል እግሩ እሞ ንዑ ኣበይ ከም ዝሰርሕ እንድሕር ደኣ ነጊርኩምኒ እቲ ናቱ ቪድዮ ትራንስሌት ገይረ ነቲ ናቱ ዝሰርሓሉ ቦታ ኢሜይል ጌርና ክንሰደሎም ንኽእል ኢና። ምክንያቱ እቲ ዝገብሮ ዘሎ ቫዮለንስ እቲ ኢንሳይት ዝገብሮ ዘሎ ወላ ኣብ ኣሜሪካ ኢሊጋል እዩ። ንሕና ብሕጊ ስለ ዘይንኸይድ ብሕጊ ስለ ዘይንረኻኽበሎም እዮም እምበር ኣብዚ ንሰብ ፀሪፍካዮ እውን ክትእስሮ ትኽእል ኢኻ። ሶ ዳህላክ ሓፍተይ ግበር እየ ኢልኩም ሓደ ሓደ ፀሓፉ። ኮሚቴ ፈጢርና ግሩፕ ፈጢርና ብውሽጢ ኮይና ብሓንሳብ ኮይና ተቃወምትና ደጋፍትና ነዞም ሰባት እዚኦም ድሌቶም ክቃወሙ ንመንግስቲ ይኽእሉ እዮም። ነንሕድሕዱ ህዝቢ ግን እቲ ዝዛረብዎን ዝገብርዎን ብሕጊ ክነብሎም ንኽእል ኢና። እዚ መጀመርታ እዩ። ሕጂ ኣሕዋትና ከም ወላ ሓደ ሓውና ደይኮን ሓደ ሓውና ወላ ደይደሚ ክቕፅል እዩ። ምክንያቱ ንዕኦም ዝጎድሎም ነገር የለን። ጅቡኦም ተመዊሉ እዩ። ገንዘብ ይወሃቦም ኣሎ፣ ሓገዝ ይወሃቦም ኣሎ። እሱ እዩ ከዓ ሕማሞም፣ ካልእ ሕማም የብሎምን። Thank you so much and I am so sorry። እንተኽኢልኩም ግን ተቃወምትኹም ኩኑ ደገፍትኹም ኩኑ ፕሊዝ ኣብ ሓውኹም ኣይ ዳህላክ ሓፍትና ብዘይ ቃል ዓለም you have my support። ሕጊ ዝጥሕስ ዘሎ ንሰባት ናብ ገበን ዝእቱ ዘሎ ናብ ሕጊ ክቐርብ ፉል ሰፖርት ናተይ ኣለኪ። And I hope ኣብ ገለ ጌርና ከማን ኮኔክት ንኸውን። You have my blessing። ንኩሉ ነዚ መንእሰይ ናብ ፀገም ዝእቱ ዘሎ፣ ናብ ሽግር ዝእቱ ዘሎ፣ ናብ ባእስን ዕግርግርን ናብ ፅልእን ዝእቱ ዘሎ ዘበለ ኩሉ ናብ ሕጊ ክቐርብ፣ ሕጊ ብሕጋዊ መንገዲ ተታሒዙ ብሕጊ ክዳነን ክቕፃዕን፣ ሕጊ ግጉይ እንተረኺብዎ ንክቕፃዕ ኩሉ እቲ ዘድሊ ደገፍን ሰፖርትን ኣለኪ ካባይ ወገን። ፕሊዝ ነፍሲ ወከፍኩም ነዛ ቪድዮ እዚኣ ናብ ካልኦት ኣብፅሕዋ። This is a very very important message። ነፍሲ ወከፍ ሰብ ነዚ መልእኽቲ እዚ ተቐቢሉ ንቕድሚት ከስግሮ፣ ናብ ካልኦት ከም ትበፅሕ ግበሩ። This is a very important message። ሕጋዊ መንገዲ ክንክተል ክንክእል ኣለና። ነቲ ፀገምና ክፍታሕ እንድሕር ኮይኑ ኣብ ገዛኻ ኤህ ስለ ዝበልካ ኣይኮነን። መጀመርያ ንቅሓት ኩሉ ሰብ ክነቅሕ ኣሎ። ካልኣይ ድማ ነቲ ጉድለት ዝገብር ሰብ ብሕጋዊ መንገዲ ታክል ክንገብሮ ወይ ቻለንጅ ክንገብሮ ክንክእል ኣለና። ስለዚ ነዛ ቪድዮ እዚኣ ፕሊዝ ተገዲስኩም ላይክ ግበርዋ፣ ናብ ካልኦት ድማ ኣመሓላልፍዋ። ነዚ መልእኽቲ ናይ ዳህላክ ድማ ሰፖርት ግበሩ። ዝኾነ ነገር ንሕና ሰፖርት ክንገብረሉ ቻነል ተተኸፊቱ ወይ I don't know ብግሉፅ መንገዲ ኩሉ ሰብ ክርእዮ ዝኽእል መንገዲ ጎፋንድሚ ድዩ ዋላ ገለ ተገይሩ ኣነ ብወገነይ ሰፖርት ይገብሮ። እቲ ኢኒሽቲቭ ነቶም ንመንእሰይ ኣብ ፀገም ዝእትዉ ዘለዉ ብሕጋዊ መንገዲ ክተሓዙ ይድግፍ። ስለዚ ነዛ ቪድዮ ሰፖርት ግበሩ፣ ንዳህላክ ሰፖርት ግበርዋ፣ ሞራልኩም ሃብዋ። We really need people ከምዚ ዓይነት ኢኒሽቲቭ ወሲዶም ሕጋዊ መንገዲ፣ ብሕጊ መንገዲ ዝኾነ ጌጋ ዝገብር ብሕጋዊ መንገዲ ናብ ሕጊ ዝቐርበሉ መንገዲ ክገብሩ ዝኽእሉ ሰፖርት ንምግባር ኩልና ናይ ኩልና እጃምን ናይ ኩልና ኣበርክቶን ክኸውን ኣለዎ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ንግዚኡ ምዝያ ክገድፈኩም እየ። ዝኾነ እንተሎ ድማ ኣፕዴት ክበኩም እየ። ፕሊዝ ሰፖርት ግበሩ። Thank you። ተዓረ ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ምንትም ዘይኮነ መን ሰዓረ። ኣታ ወዲ ተዓረ ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ግጥም ዘይኮነ መን ሰዓረ። መታን ክምለስ ዝወፈረ ተወዓዒልካ ዘይኮነ ተባሂልካ መስለኒ፣ ውዕሎና ውዕሎ ኸጸብቕ ንዓ ብሓደ ንቐኒ ንቐኒ ንቐኒ። ካንዲኻ ዓሻልካኒ ሎሚ እሞ ፀሓይ ዶ ክተፍኣኒ፣ ሎምሲ ፀሓይ ብዓባያ ሎሚ ባ ነውፃያ ሎሚ ብፀሓያ ነውፃያ ሎሚ ሓቂ ብፀሓያ። ፈለማ ሕቶ ህዝቢ ፍትሒ ስኢና በሎ፣ ዓማፂ ውሽጢ ገድድ ዓማፂ ግዳም ከሎ፣ ጽላል ዝህብ ኣምሲሉ ፀሓይ ዝሰርቕ ኣሎ። ከመይ ካብ ቤት ንንበር ካብ ቤት ዘውፅእ ከሎ፣ ደቂ ባሕሪ ባሕሪ እናዘመቱ ኣታ በዓል መን እዮም ተዓሚቱ? ዓይነይ ዶ ዓይንኻ ዘይኮነ ዝፈሊ፣ ዓይኒ ሓፋሽ ደኣ ክሪኦ ዝደሊ። ከምቲ ወዲ ዓሻ ክልተ ግዜ ህረም እናበልካ ዳሓር ክምሰል ከይክረም። ንዓዳ ኣሎሚ ክንተኣራረም፣ ምስ ውፁዕ ከማና ከይንተሃራረም። ነገር ዓሻን ለባምን ኣይምሰል፣ ንበሃለሉ ሎሚ ይብሰል። ሓቂ እንከላ ሰባ ዝደንደና፣ ምስኡ እንከላ ምስኡ ዝሰኣና። ተዓራረ ግጥም ዘይኮነ መን ሰዓረ፣ መታን ክምለስ ዝወፈረ ተዋዒልካ ዘይኮነ ተባሂልካ መስለኒ፣ ውዕሎና ውዕሎ ኸጸብቕ ንዓ ብሓደ ንቐኒ ንቐኒ ንቐኒ። ካንዲኻ ዓሻልካኒ ሎሚ እሞ ፀሓይ ዶ ክተፍኣኒ፣ ሎምሲ ፀሓይ ብዓባያ ሎሚ ባ ነብፀሓያ ሎሚ ሓቂ ብፀሓያ ነውፃያ ሎሚ ሓቂ ብፀሓያ። ከመልና ክንጽልል ዳዕሮና ብፍላጻ፣ እንሳብ ቆራሪጻ ሱር በቲኹ ኸንቅጻ፣ ንዓባ ኣክል ሎሚ መላስስ ቢኹና፣ እምዘይወለደት ሓቂ ግደፍ ንዓይ ተምክና፣ ኣናብባያ ኢጠፊኡና፣ ምጽላል ድዩ ምጽላል ክነግሩና። ንዓ ሕጂ ዕገት መን ይመጓለሚ፣ እዛ ምድሪ ተዕርፍ እንዳይሳዕ ክደሚ። ኣብ መንጎና ኣትዩ ትኽፋት ኣላሚ፣ ብጻይ እናበለ ብጻዩ ጠላሚ። ኣኺሉ ሰዓቱ ግዜ እንዲዩ ሃራሚ፣ ሓሊፉ እናበልካስ ክንድኡ ደጋሚ። ዝፈላሊ ዘይብሉ ትሕዝቶ፣ ኣይ ናይ ሓደን ናይ ሓፋሽ ይሕቶ። ኣናብባያ ኢጠፊኡና፣ ምጽማም ድዩ ምጽማም ክነግሩና። ተሓላፊ ይሓልፍ ኣሎ፣ ይሓልፍ ኣሎ፣ እናበልካ ይሕለፍ ኣሎ፣ ይሕለፍ ኣሎ። ጸላኢኻ መዋል ሕነ፣ ንዓ ንበል፣ ንዓ ተዳነ ኣኽላ በሎ ሕሉፍ በሰላ ሰላም ትኹን ንመዋእላ። ኣሃይ፣ ኣሃይ። እዋ፣ ኣሃይ፣ እዋ። ፍትሒ ክቐብርዋ ዝረኣየ ፈሓርዋን ኢሉ ንናወየ። መን እዩ ከም ጸማምስ ንዝሓትም? መን እዩ ዝዓይ ጸገም ከኽትም? ዛንታ ክቕየር ክጥዕም ዜና ናትና ንገብር ኣብታ ግዜና። ፍትሒ ድማ ፋሕ ኢልካ ኣይርከብን፣ ፋሕፋሕ ኢልካ ህዝብኻ ኣይርከብን። ጥቡቕ ንበል ሓመድ ናይቲ ቀለት፣ ሱር ኣለዋ ምስ ደምና ዝፋለጥ።